مرحبا لو ما أنتم بار عدونا زلو جيب ولدو أب ناي ريل ستيت ناي جزا ناي مجزا إنه بزح عمتات دقل قلي أب كالغاري أب ريسيدنشالم كوميرشال إكسبرت زخونة لعلي إسر عمت أب سراح استوافيرو دخيد جلي إنه زحات إرتان حواتنا ون بتناتو مويا نحن دي سبات حقيزو حجون انتهي مثل على ناي ريل ستيت بزنس أب كندا بحفشوا ኣብ ኣሜሪካ ከምኡ ኣብ ኤውሮጳ እቲ ኢንቨስትመንት ወይ ከዓ ው ክተውዕሎ ከለካ ገንዘብ እንታይ ይመስል ሎማዓንቲ ግን ሞስትሊ ብዛዕባ ኮመርሻል እየ ክዛረብ ኮመርሻልን ከምኡውን ቢዝነስ ትካላት ከመይ ኢሉ ሰብ ይትስእ ከመይ ኢሉ ገዝእ እንታይ ዓይነት ብዝነታት ከ ኣገደስቲ ኣለዉ እቲ ቀጥዕታት ክንታይ ኣለዎ ንዝብል ብዝበለፀ ጌብ ወልዱ ዓዲመ ኣለኹሞ ጌብ ወልዱ ብጣዕሚ የመስግነካ ነዚ ዕድመ ኣኽቢርካ ምምፃእኻ نريدي إيران سمعتان معك يعني لي نعي أبزم قدامك مخنياتو تي أنا فوتون تزدم كوركون نحواتي نخم حلال فوقها دس بلاني مرحبا مو اسكنيش تي دحر بايتاناتك ابتمويا ناي ريل ستيت تسكابكني عم تاقل كاللغا أبي كديبكا بخمي جمير كان نزبل ليش تي بزعبا خاص كنزي سمعتنا نيشتي نقرلنا هو ريل ستيت درجة 3 عامات غير له حجي كنميو اب هوتيل ان موتيل نيري اوكي اب سمانيتات حاوي مسمسه حانت بيزنس ناي ماكس كونفينينس ستور which is حجي سيركل كيز بحال جميرنا نيرنا مالتيو بدحري ون ريستورانت نيروني ኣብ ሆቴል ክሰርሖ ኣለካ እቲ ቢዝነስ ካ ፀቢቐ ተረዲኤ ምክንያቱ ኣብ ማኔጅመንት እየ ነይረ ስለዚ እናተይ ተመክሮ ዝመስል መርሓባ እሞ ኣብቲ ቢዝነስ ነዊሕ ስለደገልገልካ እስኪ ንእሽተይ ቅድሚያ ኣብቲ ሕቶታተይ ምእታዊ ኣብ ናይ ቢዝነስን ከምኡ ኮመርሻልን ኣብዚ እዋን እዚ እቲ ትካል ናይ ወይ ከዓ ሙያ ናይ ሪል ስቴት እንታይ ይመስል ኣሎ ብኣኻ ወገን 30 ዓመት ሲ ነዊሕ ዓመታት እንድዩ ንሓደ ሰብ ክጅምር የድብል ኣብዚ ዓይነት ሙያ እንታይ ትብሎ ወይ ከዓ እንታይ ቀጥዕታት ከመልክት ኣለዎ ኢልካ ትሓስብ ወይ ትመክሮ ኣብ ዝኾነ ይኹን ግዜ ሪል ስቴት ብጣዕሚ ፅቡቅ ቢዝነስ እዩ ወይ ክወርድ ከሎ ወይ ክድይብ ከሎ ኩሉ ግዜ ፅቡቅ ቢዝነስ እዩ ክኸይድ ንላዕሊ ክድይብ ከሎ ሊስቲንግ እንድሕር ኣሊካ ፅቡቅ ቢዝነስ ትረክብ نتحت خير كلها الشيء كون كلها صبوا بيزنس كلها ماتي الشيء كتلوسي كل زي العخاف اللي يقول كذا في اللي يقولون إن الشيء إن تزجزني جي أبريل ستيت كا كم كله بيزنسي أنت دا تبيك سريكا أنت دا تزمهارها أبجرو الكايو then you can be successful تعود خيرها ጽቡቕ ሕጂ ኣብ ሪል ስቴት መብዛሕትኡ ግዜ ምስ we talking about actually business ንዝብል ሓፈሽኡ እንድዩ ክእለታት ከድልዮ ዶ ንምሳሌ ሲ ናይ ሰብ ክትከውን ኣለካ ፍሕሹ ክትከውን ኣለካ ክእለት ናይ ዘረባ ክእልወካ ክህልዎ ኣለዎ ዶ እስኪ ንእሽተይ ንምንታይ ምስ ሰብ ስለተራኸብ መዓልታዊ እዚታት ክህልወካ ኣሎ ዶ بتفطر ودي ولا تطريخها خاب كابت تمهرو ناي ريل ستيت كورس مالتي انا حجي እንደገና تتغورو ابل እንደገና تتغورو زي ابز عمز تقمطكم تايم جبركا تتبلني انجلش موستكم انجلش كورس حجي انا اب اديس ابابا اب هيلتون هوتيل سيرفيس زنوركو انجلش صبو زخيل لي تحبيني خوص لايل لهون مخنيات خلو فردتي الى مثلا ግን ክዛረብ ከለኹ ኣይርድኡን ነይሮም ክርድኦ ማይክል ክርዳእኑ ቁሩብ ክርዳእኑ ነይሩ ማለት ኣክሰንት ኣይንረዳዳእን ነርና ሕጂ ነዞም ሓደሽቲ ዝመፁ ኣነ እንታይ ክመክሮም ደሊ እንግሊሽ ተምሃሩ ንምሳሌ ኣብ ኮሌጅ ወላ ብዛዕባ እታ ኣክሰንት እውን ዝምህሩ ኣለዉ እቲ ዝፈለጥካዮ ፍልጠት ናትካ እንድዩ ግን ወስኸሉ ፍልጠት ኩሉ ግዜ እንታይ ዝህበካ ኮንፊደንስ بزي فلتت كا عبد عدت كتعوت هاي تخينها فلتت انتاي فلتت مثالي نتينات كا بيزنس ريليتد سخون فلتت مالتي حجي مثالي بزعا بينتينج مونبت
أب سيد كوليسي حانت سومن يأتات مرتي تمهارا حانت سومن تمهارها خندي نجرات إخات المهار كابتينا عدنا نفوتو اوكي حجي أبدي painting تقولنا كان أو عدنا painting تقولنا كان سماين مدرن فريليو حجي أبدي استمهار كان خون كله professional كركا حسرحو confidence بكا and then تايتكبر إتجازا صبو كركا تقرب لها مالتيو عماول كاتو السخر لها مالتيو نخلو فلتاتي اللي كاين ولا حاجة مثالين is flooring laminate ديو hardwood flooring تقبل كلها حانسون قدم حانسون يعني تمرتي أب سيد كوليج لو من البعض كنت سمون خون صبو إسا كورس توسط سلمنتاي كمي غير كهم تقبل بروفيشنالي أمزمورها جن كابسة مهيري كهت قبل كلها بس إحنا قرقي قاعدة تقبل تغيرها فلتت كل جزء confidence يزبطن صبو كنت بحافشو سي عبد الله خي عليها ودرا اوروبا ريخا بنورث امريكا بحافشو ቋንቋ ምልክት ብጣዕሚ ኣገዳሲ እዩ ንምንታይ ምስ ሰባት ስለ ትዛረብ ፍልጠትካ ሰልፊ ተኣማምነት ስለ ዝበካ ናይ ግድነት ቋንቋ ናይ ምኽኣል ምፅዓር ክህልወካ ኣለዎ ኢኻ ትብፀኒ ሓመ ብጣዕሚ የመስግነካ ነዚኣ ነዞም ኣሕዋትና ከምኡ ዓይነት መገዲ ወይ ትምህርቲ ፕሮሰሱ ገብሩ ንፍቱ እንተልዮም ንዑ ክሕግዝ ኢለ ሓይተካ እምበኣረ ከሳብቲ ናይ ቢዝነስ ትካላት ንኺድ እስኪ ኣብዚ እዋን እዚ እስኻ ሞር ተተኩር ዘለካ ኣብ ቢዝነስን ኣብ ኮመርሻልን እሞ ብቢዝነስ ንጀምር ከመይ ኣሎ ምዝ ሃዋሁ ናይ ድሕሪ ኮቨት ቁጠባዊ ናይ ዩክሬን ውግእ ተፈላለየ ኮታሲ ኣብ ኤውሮጳ ድዩ ኣብ ኣሜሪካ ድዩ ኣብ ካናዳ ድዩ ንኩሉ ተንኪፉ ወይ ብቁጠባዊ ሕጂ እስኪ ንእሽተይ በኣ ንጀምር እሞ ድሓራይ ክሓተካ እየ ሓደ ሰብ ከመይ ገይሩ ትካል ሊስ ገብር ወይ ይገዝእ ድኳን ዲ ክገብሮ እንዳ ጨጉሪ ክገብሮ እንዳ ሙዚቃ ዲ ክገብሮ ብተፈላለየ መገዲ ኣብኡ ክሓተካ እስኪ ተንኪፍዎ ዶ ኣብዚ 3-4 ዓመት ዝነበረ ፀገማት ካብ ኮቨድ ጀሚርካ ድሕሪኡ እውን ዝውግእ ናይ ዩክሬን ሕጂ እውን ዝዓበየሉ ናይ ፍልስጤምን እስራኤልን እስኪ ንእሽተይ ብዛዕባኡ ኣብቲ ናይ ሪል ስቴት ዕዳጋ ከመይ ይከይድ ኣሎ ብፍላይ ኣብቲ ናይ ቢዝነስ ብዛዕባ ናይ ቢዝነስ ሪኢኻ ማይክ ሕጂ ንምሳሌ ኣብ ዓድና እሞ ንውሰድ ኣብዚ ካልጋሪ ብዙሓት ሰባት ይብሉ ደሲ ኦ ቢዝነስ ወዲኡ እንዲዩ ቢዝነስ የለን ስራሕ የለን ብዙሕ ዘረባታት እየ ትሰምዕ ግን እቲ ስራሕ ዘየሎ ስለምንታይ እዩ ብዙሓት ዩክሬንያንስ ይመፁ ኣለዉ ብዙሓት ኤርትራውያን ይመፁ ኣለዉ ዘን እንታይ እዩ ኮይኑ ዘሎ እቲ ነገር ብዝሒ ናይ ሰብ ዘን እቲ ናይ ስራሕ ከዓ ከም ዘለዎ እዩ ዘሎ ስለዚ ፃዕቂ ናይ ሰብ እዩ እምበሪ እቲ ኢኮኖሚ ናይዚ ዓዲ ኣይወደቐን ምክንያቱ ኦይል ፅቡቅ እዩ ዘሎ ኢኮኖሚ ብኩሉ ሴክተር እንድሕር ከይድካ ኣብዛ ዓዲ ፅቡቅ ቢዝነስ እዩ ዘሎ ስለዚ ኣነ እንታይ ብል ነዞም ሓደሽቲ ትመፁ ዘለኹም ኣሕዋትና ቢዝነስ ክጅምሩ ከለኹም ከምቲ ኣንተ ወይ ዝተዛረብና እዩ ቀልጢፍኩም ኣይትጀምሩ ኣፅንዑ ሰብ ተወከሱ ንምሳሌ ኣነ ዝፈልጦም ኣለዉ ቀልጢፎም ሬስቶራንት ገዚኦም ውድቀት ዝገብሩ 100,000 ዘጥፍኡ ኣለዉ 200,000 ዘጥፍኡ ኣለዉ እዚ ስለምንታይ እዩ ኣብዘይ ግቡኦ ሎኬሽን ይኸፍቱ ካልኣይ ነገር ከዓ ብዘይ ፍልጠት ይኸፍቱ እዚ ኩሉ ክኸውን ከሎ እንታይ ይኸውን ውድቀት ተምፅእ ማለት እዩ ኩሉ ግዜ ፍልጠት ንቢዝነስ ፅቡቅ ከይድ ካልኣይ ነገር ከዓ እንታይ እዩ እቲ ቢዝነስ ክፍት ኣቢሎም ሕጂ ንምሳሌ ማርኬቲንግ ኣይገብሩን እዮም ኣድቨርታይዝመንት ይገብሩን እዮም 200,000 ኣጥፊእኻ ንምሳሌ ማርኬቲንግ ወይ ኣድቨርታይዝመንት እንድሕር ዘይጌርካ ሰብ ባዕሉ ክመፀካ ኣይትፅበን ኢኻ ኣነ ብዙሕ ሰባት እየ ዝፈልጥ እሞ ብዙሓት ሰባት ስለ ዝፈልጡ ክመፁኒ እዮም ኢልካ እንድሕር ጌርካ then you are wrong ሕጂ ንምሳሌ ብዙሓት ዩክሬንያንስ ይመፁ ኣለዉ ኢስት ኢሮፕያንስ እውን ይመፁ ኣለዉ and they are successful ስለምንታይ ኣብቲ ፅቡቅ ቢዝነስ ሴክሽን ስለ ዝኾኑ እዮም ኣይናይ ፅቡቅ ሴክሽን ንምሳሌ ንሕሪድካኒ ኮንስትራክሽን ሕጂ ንምሳሌ ሩፊንግ ፍሎሪንግ ፔይንቲንግ ሳይዲንግ እዚ ኩሉ እዚ ፅቡቅ ቢዝነስ እዩ ግን እንታይ የድልየካ ገን ከምታ እንተወይ ዝበልናዮ ትምህርቲ የድልየካ እዚ ትምህርቲ ከዓ ብዙሕ ኣይኮነን ዝወስድ ንምሳሌ ናይ ምድሪ ቤት ናይ ሃርድውድ ይኹን ላሚኔት ይኹን እንተደኣ ክትገብር ክኢልካ ክትገብር ደሊኻ ሓደ ክልተ እንተደኣ ኣብ ሰይ ተማሂርካ ዘን ፅቡቅ ቢዝነስ ክትገብር ትኽእል ቢዝነስ ክትከፍት ከለካ ባዕልኻ ድሕሪ ትምህርቲ ክትስራሕ ኣለካ ሓደ ዓመት ድዩ 2 ዓመት ድዩ ምስራሕካ ዘን ናትካ ቢዝነስ ትገብር ናይ ሩፊንግ ንምሳሌ ሕጂ ወላ ብሰይት እውን ኣይድልየካን እዩ ሓደ መዓልቲ ክልተ መዓልቲ ክትመሃሮ ትኽእል ኢኻ
ግን ሓደ 6 ወርሑ እንድሕር ሰሪሕካ ናትካ ክትገብር ትኽእል ኢኻ ሕጂ ኣብዛ ዓዲ ምሳሌ ብዙሓት ኣለው ኣሕዋትና ሩፊንግ ቢዝነስ ዘሎ ፅቡቅ ከዓ ከይዶም እዮም ስለዚ ሃውሲንግ ቢዝነስ ናይ መኻይን ቢዝነስ ፅቡቅ ቢዝነስ እዩ ኣይክስረካን ኢኻ ግን ኣብቲ ናይ ግሮሰሪ ስቶር ናይ ሬስቶራንት ግን ሕማቅ ቢዝነስ እዩ ሓሰብ ኣውዲኦም ኣለዎም ብኸመይ ሕማቅ ቢዝነስ ጅዚ ኣብሲ ተንኪፍካዮ ኣብቲ ናይ ሩፊን ኣብቲ ኮንስትራክሽን ኮታ ዝበለፀ ቢዝነስ ትብል ኣለካ እቲ ዝበልፀሉ ዘሎ ግዜ ቀፃሊ ኣይትን ከም ዝሳኻት ወልፆ ፀናሕካ ስለኒ እቲ ብዙሕ ናይ ሰባት ኢሚግራንት ስለ ዝመፅ ዘሎ ሓደስ ስለ ዝመፅ ዘሎ ወዘር ኣብ ኣሜሪካ ድዩ ኣብ ካናዳ እቲ ዲቨሎፕ ምግባር ሓደስቲ ቢልዲና ድዩ ሃውሳን ድዩ ስለ ዘሎ እዩ ኢካ ትብሎ ዘለካ እቲ ናይ ግሮሰሪስ ብኸመይ ሕማቅ ድኸውን ኢልካ ትገልፆ ዘለካ ሕጂ ግሮሰሪ ንምሳሌ ንበሎም ሕጂ ብዚ ካልጋሪ ኣብቲ መደበር ግሮሰሪ ትብል ኣላ ሓንቲ ኖርዝ ኢስት ኣብ ወልዶ ሃዋርያት ከዓ ኣብቲ ዳውንታውን ኣሎ ንምሳሌ ሕጂ እዚኣተን ሪኢኻ ስለምንታይ እን ሳክሰስፉል ኮይነን ኣቐድማ ኣቢሎም ጀሚሮም ካልኣይ ነገር ከዓ እቲ መርቸንዳይዝ ሳልሳይ ነገር ከዓ እቲ ኣቑሑት ዘምፅዎ ከዓ ክድርድርዎ ከለካ ፅቡቅ ሕጂ እዚኣቶም ተፈሊጦም ኦልሬዲ ፍሉጣት ስለ ዝኾኑ እቲ ሰብ ናብኣቶም ይኸይድ ኣሎ ማለት እዩ ሕጂ ኣብቲ ኖርዝ ኢስት ሕጂ እንድሕር ከይድካ ንምሳሌ ቅድም ንሱ ጥራይ ነይሩ እቲ መደበር ሕጂ ግን ክንደይ ግሮሰሪ ኣሎ ዳርጋ ካብ 6-7 ንላዕሊ ኸይድ ኣሎ ልክዕ እዩ ኣብ ካልጋሪ ክንደይ ኣለና ኤርትራውያን 30,000 ኣለና ክኽእሎውን ይኽእል እዩ ካብ ሕጂ ንኒኦ ግን ክፃወሮ ናይ ክእልኒ እቲ ቢዝነስ ምስቲ ሕብረተሰብ ክትነፃፅሮ ከለካ እታ ትብላ ዘለካ ሲ ብዘየገድስ ወዘር ኣብ ካልጋሪ ድዩ ኣብ ኣሜሪካ ወይ ኤውሮጳ ካብ ኣንጎሎ ናብ ኣንጎሎ ንድሕር ኮይኑ ትካላት ናይ ግሮሰሪ ኮታ ኣብቲ ናይ መክሰብ ናይ ምግባር ኣብ ግሮሰሪ ሂብካሲ ፀገማት ገጥሚ ኢካ ትብል ዘለካ ብሓፈሹ ኖት ስፔሲፊክ ዊታኩን ባት ሕጂ ብዛዕባ ካልጋሪ ከዚ ብዛዕባ ሓፈሻዊ ኣብ ንብዛ ኣሜሪካን ኤውሮጳን ኣበየናይ ትካል ዝበለፅ ንዝብል እየ ንፅካ ዘለኹ እቲ ስኻናትካ መልእክቲ ዘላሲ ኣብ ግሮሰሪ ምክፋድርያታ ፀገም ዝኸውን ዘላስ ወይ ድማ ኣብ ሓደ ቦታ ከባቢ ብዙሕ ምህላው ፃዕቂ ናይ ግሮሰሪ በዚሕ እዩ ኣብ ዳውንታውን ተኸይድካ ክንደይ ኣሎ ብዙሕ ኣሎ ኣብ ኖርዝ ኢስት ብዙሕ ኣሎ ኣብ ሳውዝ ኢስት ብዙሕ ኣሎ ሕጂ ክፃወሮ ይክእልኒ ኢንፋክት ሕጂ ዝገርመካ እዩ ኣብዚ ሕጂ ንሕና ንቕመጦ ዲፕ ሳውዝ የለን ግን እቲ ህዝብና ከዓ ኣብዚ ሕጂ ብዙሕ ኢና ዘለና ሕጂ እንጀራ እንድሕር ደሊና ኖርዝ ኢስት ኢና ንኸይድ እንጀራ እንድሕር ደሊና ንሳውዝ ኢስት ኢና ንኸይድ ንበዓል ፎርስሎም ሕጂ ንምሳሌ ኣብዚኢታት ኣብዚ ኤርያና ናይ ሳውዝ ዲፕ ሳውዝ እንድሕር ሓደ ከፊቱ ፅቡቅ ክኸይድ ይኽእል እዩ ግን እቲ ህዝብና እንታይ ኮይኑ መሰካ ኣብታ ሓደ ዝኸፈተላ ኣብኣ ኸይድ ሓደ ሓንቲ ኩርናዕ እንድሕር ከፊቱ ሓንቲ ኩርናዕ ከዓ ኸፍት እዚ ሕማቅ ቢዝነስ እዩ ምክንያቱ ተለኻኺንካ ኢኻ ትጠፍእ ክልቲኹም ክትጠፍኡ ኢኹም ክትከስሩ ኢኹም ማለት እዩ ሕጂ ኣብቲ ሊስ ሕጂ ኣብ ናይ ምውናን እንድዩ እንታይ ዓይነት ቀጥዕታት ሓቱ ስኻ ሕጂ ካብቲ ናይ ሪል ስቴት ናይ ቢዝነስ ስለ ዘለካ ሓደ ሰብ ክኸፍት እንድሕር ደልዩ ድኳን ወይዘር ኖርዝ ዌስት ድዩ ሳውዝ ዌስት ብዝተፈላለየ ኣንግላት ኣብ ዝተፈላለየ ከተማታት እንታይ ዓይነት ፅቢት ኣለዎ ወይ ባንኪ እንታይ ዓይነት ሓቶ ሓደ ስኻ እንድሕር ክትረኽበሎ ደሊኻ ወይ ክረክብ እንድሕር ደልዩ ቦታ እንታይ ዓይነት ቀጥዕታት የማልእ ኦኬ ሕጂ ንምሳሌ ሬስቶራንት ግሮሰሪ ታፍላክ ቢዝነስ እቲ ባንክ ኣይሂበካን እዩ ስለምንታይ ምክንያቱ ሃይ ሪስክ ስለ ዝኾነ ኣብ ሪስኪ እዩ ዘለዎ ሕጂ እንታይ እዮም ዝገብሩ ዘለዉ ንምሳሌ እዞም ሬስቶራንት ወይ ከዓ ግሮሰሪ ዝኸፍቱ ዘለዉ ካብ እስራኤል ዲ ካብ ገለ ዘምፅዎ ገንዘብ ባዕላቶም እዮም 100% ፋይናንስ ዝገብሩ ዘለዉ ግን እንተ ደኣ ሕጂ ምሳሌ ማይክ ተመክሮ ኣለካ ከምኡ እውን ናይ ማኔጅመንት ትምህርቲ እንድሕር ኣለካ then 50% ዳውን ፔመንት እንድሕር ጌርካ 50% ባንክ ፋይናንስ ዝገብረካ እዩ ግን ሬስቶራንት and grocery tough business እዩ ምክንያቱ እቶም ባንክ ኣይፈትዎን እዮም እቲ ካልእ ቢዝነስ ግን they like it ዘይፈትዎ መገድስ እንታይ እዩ እቲ ሰማዓይ ዝግበርሃሉ እቲ ኣታዊ ውሕድ ስለ ዝኾነ ድዩ ወይ ትፅቢቱ ካብቲ ትካል ስለ ዝኾነ ድዩ ስለምንታይ እዮም ዘይፈትውዎ ሪስክ እቲ ሪስክ ኦፍ ፌለር ናይ ውድቀት ዓብዪ ሕጂ ሪኢኻ ስታቲስቲክስ ወስዱ እንዲኦም
ውድቀት ኣበይ እዩ ዘሎ ንሕልካ ኣብ ሬስቶራንት ብዙሕ እዩ ግን ዘይወድቕ ሬስቶራንት እንታይ እዩ ንሕልካ ንሕጂ ምሳሌ ኣነ ካብ ቀደም ጀሚረ ዝፈልጦ ሬስቶራንት ናይ ፒሳ ሬስቶራንት ምሳሌ ዋላ ሕማቅ ግዜ ኣይወድቕን እዩ ካልእ ከምታይ እዩ ንምሳሌ ሓንቲ እዛ AW ደኒስ ሬስቶራንት ወዲቑ ነይሩ ፎርክሎዥር ኣትዮም ነይሮም ሓደ 3-4 ዓመት ገብር ሕጂ ሓንቲ ካምፓኒ መፅያ ወሲዳቶም ሕጂ AW እንታይ ገይሮም መስለካ ኦርጋኒክ ሚት ኣምፅኦም ደኒስ ሬስቶራንት እንታይ ገይሮም ኦርጋኒክ ሚት ሓንቲ ካምፓንያ ኦርጋኒክ ሚት እቲ ኮፊ ከዓ ናቶም ፅቡቅ ኮፊ እንታይ ከዓ ገይሮም ከዓ እቲ ኮፊ ነቲ third world countries ፌር ፕራይስ ኢና ንኸፍል ኢሎም ኣብኡ ኣድቨርታይዝ ገይሮም ፈለዳ ሕጂ ምስ ቲም ሆርተን እዋዳድ ኣለዉ ኣብቲ AW ንድሕር ከድካ መስራዕ ኣሎ ኣብ ደኒስ ንድሕር ከድካ መስራዕ ኣሎ they are making billions እዚአን ክልተ እዚኣተን ከዓ ፍራንቻይዝ እየን ነዚአን ክትገዝእ እንድሕር ደሊኻ ካብ 40,000 ክሳብ 100,000 ገሊኡን ክሳብ 700 ሚልዮን ዘውፅእ ኣሎ ነዚ ሕጂ ንሳ ክትገዝኦ ተደሊኻ ባንክ ክለቅሑኻ ክኽእሉ እዮም ምክንያቱ እምነት ኣለዎም ኣብ AW ኣብ ደኒስ ሬስቶራንት እምነት ስለ ዘለዎም ንምሳሌ 50% ኣቕሚጥካ ክትኣትዎ ትኽእል ኢኻ ዋላ 40-30% ኣቕሚጥካ እውን ክትኣትዎ ትኽእል ኢኻ ምክንያቱ ነተን ፍራንቻይዝ ሬስቶራንትን ነተን ፍራንቻይዝ ትካላትን ስለ ዝተኣማምኑ ማለት እዩ እዚ ከዓ እንታይ እዩ ክተጥፋሉ ክትከስር ኣይትኽእልኒ ካብዚ እንድሕር ደሊኻ ዘይፈቲኻዮ ወይ ከዓ ብዙሕ ኣይኮነን እንድሕር ኮንካ ሸጥካ ክትወፅእ ትኽእል ኢኻ ክትሸጦ ትደሊ እንድሕር ኮንካ ከዓ ቅድም ድሕር ብሕሱር ገዚእኻዮ ብኽቡር ክሸጦ ትኽእል ኢኻ ስለዚ ብክልቲኡ ተዓዊትካ ክትወፅእ ትኽእል ኢኻ መርሓባ ክትፈልጦ ኣለካ ኣብዚ ሕጂ ክሓተካ ዘለኹ ቢዝነስ ፕላነርስ ኣለዉ ዶ ሓደ ሰብ ስመፅኡ ወዘር ካብ እስራኤል ዲ ካብ ኡጋንዳ ዲ ካብ ኤርትራ ብዘየገድስ ኣብ በዓል ሃገርና እንዳራ ዝተውዕልካ ኣለዉ ገንዘብ ኣለኒ ድኳን ክኸፍት እቲ ሪሰርች እቲ መፅናዕቲ መብዛሕትኡ ግዜ የለን ኣይፀንሐን ኣብዚ ቢዝነስ ፕላኒንግ ዝበሃል ኣሎ ከመይ ትሰርሕ እቲ ቢዝነስ ፕላኒንግ ብጣዕሚ ሰሪሕ ሕጂ ምሳሌ ንወሰድ ማይክ ናይ ሬስቶራንት መወሰዶ ሓንቲ ሬስቶራንት ትሽየጥ ኣላ ሕጂ ንምሳሌ ሕጂ ንወዓል ትሰብ ገዛ ቅድሚ ምውዓሉ ምሳሌ እንታይ ክገብር ይኽእል እዚ ሰብ እዚ ኣብኡ ኮፍ ኢሉ እሞኒ ክንደይ ሰባት ኣእትዉ ከም ዘለዎ ኣብቲ ቦታ ክርኢ ይኽእል ወይ እውን ኣብኡ ኣብቲ ሬስቶራንት ኮፍ ኢሉ ንምሳሌ ክንደይ መፅእ ኣሎ ንምሳሕ ሕጂ ንምሳሕ ክንደዚ ሰብ መፅእ ኣሎ ሕጂ ኮፍ ኢሉ ፒሮን ወረቐትን ሒዙ ንምሳሌ ክንደይ መፅእ ኣሎ 50 ሰብ ኣቨሬጅ ቼክ ክንደይ መፅእ ኣሎ ብ10 ቅርሺ ድዩ ብ20 ቅርሺ ተራብሑ ደንተ ኤክስፐንስ ክንደይ እዩ ናይ ገዛ ክራይ ድዩ ናይ ሌበር ድዩ ናይ ኮስት ድዩ እዚ ኩሉ ካልኩሌት ጌርካ ንምሳሌ እኽስበካን ኣሕስረካን ዘኽስረካን ዘኽስበካን ኮይኑ ክትፈልጦ ትኽእል ኢኻ እዚ ብቅርቢ ቅድሚ ምኽፋትካ ድዩ እዚ መስራዕ ትገብሮ ኦፍ ኮርስ ቢዝነስ ፕላን ቅድሚ ምኽፋትካ ትገብሮ ሕጂ ዘኽስረካን ዘኽስበካን ምዃኑ ክትፈልጦ ትኽእል ኢኻ ኢዚ ቨሪ ኢዚ እዚ እንታይ እዩ እንተዳ ቢዝነስ ፕላን ጌርካ ማለት እዩ ቢዝነስ ፕላን ከዓ ሕጂ ንምሳሌ ኣብ AI artificial intelligence ክትረክቦ ትኽእል ኢኻ እቲ ኢልካ ንምሳሌ ናይ ሬስቶራንት ቢዝነስ ፕላን ሃብኒ ንሕልካያ ኩሉ ትህበካ ብኡ እንድሕር ከድካ ዩ ቢ ሳክሰስፉል ንፅቡቅ ትጥቀመሉ ትኽእል ኢኻ AI ንፅ ዘሎ ሰብ ዘፍርሕ ዘሎ ሕጂ እውን ንፅቡቅ ትጥቀመሉ ኢኻ ኣብሶሉትሊ ሕጂ ከምኡ ጌርካ እቲ ክስራን እቲ ቅድሚ ምእታውካ ኣኽስበኒ ድዩ ክስረኒ ድዩ ክትፈልጦ ትኽእል ኢኻ مرحبا كنت زباحنا يبين فرانشايز كسبك أخي كسبك بارتنرشيب كنت هاي تبغى تقول صح حدي كلت سكون كات كفت تبغى بزح ويكاتي دخم قرن بزح حر جزء قلت تري ويرمان تايم اسكي نقارنا كم بارتنر كم كا دخون عينت كارك كفت كلها بارتنرشيب حماي بارتنرشيب تدع فاميلي هونكا صبوي بالعالم هنا تعجي مثالي جروسر ستور ولا جروسر ستور عجي كاش بيزنسي كاش بيزنس مثالي اوتيل كاسب كتكاليت خلينا نفهم هنا تسي كاش بيزنس ريسك لو ريستورانت ريسك لو توم ويترسز بارتندرز كسرقوها خوليو سلازي بارتنرشيب صبو يكونن ግን ትተኣመን ዕርክቱ ንሕኮንካ ፋሚሊ ሜምበርስ ንሕኮንካ ፅቡቅ ስታይ ፅቡቅ ፓርትነርሺፕ እዩ ኦኬ ሶ እስኻ ትብሎሲ ብርከት እረአ እንዲብ ገለገለ ክልተ ኮይኖም ከፍትዎ ሓራይ ኣብ ገለገለ ሜቢ ኣይረኣድኡን
على جيت بزنس عدسو حجي بارتنرشيب انت خونك انت تقبر لك وراء الورقه دخل تقبر لك حرحرك زي انت رأيي بامنات تخدو يعني somehow ورقه صحفيه بالكان سخا 4% ده انفستيجر كا 6% انفستيجرو كمز تخوينو خمز نزبل سو ابزن تايم خرسهم بإمنات حماق قداي بإمنات مثالي جزا خطكاري حماق بإمنات بيزنس كتجمر حماق مغنيات كل جزي ريسك له أبتي جزي تبع اسكا مثالي انتاي تقبر تخيل حنسا تبع اسكا زين هلو حزكا مالتي عجي كلمتي بيزنس مجماركا قالوا عن كزات أبيت في الدخل كهتسام على تخيل انتايو مثال عجي أنا المايك نحب بيزنس جميلنا مايك صبو حجي جميلنا قلنا عن نقبل من البات نحر نبأس كوينا من البات نحر ميس أندرستاندينج قلنا كمي قلنا إنا نفعل عليه نزبها الطياغي وعلك تقبل تخيلها زوعل زنتايو شوت جان زبها له حجي مايك انتاي تبلني جيب أنا زي بيزنس زي خفت كجزء الكاي بخن داي تجزء لي بحمسة شهر 5 شهر تبين خلها مبارا أنا 5 شهر خبكة وتصالي لك تخيل مالتي إذا 5 مسألة قالوا متعرقي حبنا يزعلني اوكي مرحبا أب إيروباون the same مرحبا صبو اتي قطعتات كنت هاد اللي واحد جنا خاصة بالمثال صراحة جابت ناي بزنس سيكتور بزح هديب كسر حلا انت قطعتات حطو نحال بزنس كخفت ليس كابندي اجريمنت على وسكي بزعبو خاني اشتي نقرنا هجي بيزنس كيف حال سبنا مثال كاب إسرائيل مسكي بيزنس كخف ديل انت كخف شني نحريلني أنا انت أزم أخرى مسلكا كنت عنتو يتوس زبولكو فرانشايز انت قلت تزحاشي فرانشايز انت مالتي المثاليس حجة ماكس تبع السيركل كي لما لو السيركل كي جروسر ستوري حجة مثال نعو نختجوزو ديبوزيت زليكا ديبوزيت تبع متموني then ترين جورها ترينس جورها بقى على خاطر كايدو مالتي حجة زي بيزنس زي انت لا تسألي خاو اتن ديبوزيت كحسكا توصل ساتهم تسأليهم كخا بزين اتي ديبوزيت كهيبون يفنوخا كراي نقلكا مثالي لحج فرانشايز ناي مكينة مستر لوب زبها مثالي اول تشينج ناي بريك تشينج زبلا لحج فرانشايز إذا خاطر صبو بيزنس أول مثال حج ترين جورها خلو it doesn't cost you much نحاده سلسورحي كتورحي ترينينج يمزوها then تشيت مستر لو بعلو خبكاي تبوتا زي فرانشايز ريها تصبو بيزنس لو سو ما تكال بواسي فرانشايز كدهب على ابتكال خيط كله جمرتها بحفي يس بعلو جمرو تكالك بشمو حرحرك زي دكانات عندي خا بشموم كفيتهم ممزحت جزء شمناتهم توعو لسه يجيب grocery store ولو تعرف اللي يعني فرانشايز دخانن عادل نتكون نقول خا بشم تريد نيم رخيبك كتكفتو تعرف أبي فعله اوكي هجي مثالي ريحة تايسبو على مثلا كابتن ماركس كونفينينس ستور كتاب تخل خات تموكرو توستو خاوم تصبو أبعتهم تموكروسي كان مثالي بعد خفتي الكابل ديبوزيتي هاون بعد خفتي تبل بعد خات خفت قليلونا الحجي مثالي ماركس كونفينينس ستور زحل زبالة 7-11 زحل زبالة شتوين كابعتهم قلت كان مثالي حجي تحت قبل تخيل تنا حاوش ايتمز او توسخ تخيل تنا حاوش بربر دي شكور دي قلر دي كله او قلت كان مثالي كلتشو كتوافر تخيل حجز تايتر من لك اتي عاوز مثلا ورا كلاينت مثلا سعاده يكون كلا عاليه مسكا then additional كات حاوش مسكا مالتي so win win بقولتي تعوت على حاله تفعله نايدو عبدي نتقوملو ايدمات كاريميل رنش راديو غلمددي بل توساخات ناتكاون نحزبها تقولوا الله بربردي تشاوري تفعله مغدي نحزبها ددلي نغرات مالتي حد الله exactly addition كابزيها انتخب لك هذا اللي مسلك معي جبت عدد مثالي وزم بزحات حواتنا له ابنايت عنا السرحه اسيستانت نيرس ايد بحال له ابقى جزا خيد السرحه له حجي مثالي ساتن جزا ابتجز ان مثالي ولا جزا جزي انون
እቶም ዓበይቲ ኣብ ገዛን ከቕምጦ ክእለን 4 ሰባት ክሕዛ ክእለን ነዘን 4 ሰባት ዝሕዝኦ ምሳሌ ብ4000 ዝኽፈላ ካብ 3000 ክሳብ 4000 ክፈላ ሕጂ ኣብ ሓንቲ ገዛሲ 12,000 11,000 ኣብ ወርሒ ትረክብ ኣለኻ ማለት እዩ እዚ ሕጂ ጽቡቕ ቢዝነስ ካልእ ቢዝነስ ካ እንታይ ኣሎ ሕጂ ዘይተዛረብናሉ ንሒልካኒ ካልእ ቢዝነስ ካ ብዙሕ እዩ ዘሎ ግን እተን ሕፅራ ቢል ሕጂ ንምሳሌ ክነግረካ እተን ገንዘብ ዝገብራ ኩሊንግ ኤንድ ሂቲንግ ሲስተም ኩሊንግ ኤንድ ሂቲንግ ሲስተም ምሳሌ ቁሩብ ትምህርቲ የድልዮ እዩ ኣብ ሰይት ክትመሃር 2 ዓመት እዩ ዘድልዮ ግን ብዙሕ ቢዝነስ ክትገብር ትኽእል ካበይ ካብ ቢዝነስ ትረኽቦ እተን ዓበይቲ ካምፓኒ ሳብ ኮንትራት ትህበኻ እየን ሳብ ኮንትራት ናታተን ትገብር ብዙሕ ገንዘብ ክትገብር ትኽእል ኢኻ ካልእ ኸ ናይ ኣፕላያንስ ሪፔር ኣፕላያንስ እዚ ናይ ፍሪጅ ስቶቭ ንምሳሌ ሕጂ እሱ እንተደኣ ተማሂርካ ክልተ ወርሒ ድዩ ገለ ዝወስድ ሕጂ ንምሳሌ ሓንቲ ፍሪጅ ብቐዳማይ ተባላሸትን ዝከረዩ ዘሎ ገዛ ኣለኒ ድሕሪ ሰሙን ቆፂርኒ እዚ እንታይ ዘርዳእካ ቢዚ ስለ ዝኾነ ማለት እዩ እዚ እውን ጽቡቕ ቢዝነስ እዩ እንተደኣ ንዕኡ ተማሂርካ ንምሳሌ ናትካ ፍሪጅ ኤንድ ስቶቭ ሰከንድ ሃንድ ክትረክብ ትኽእል ኢኻ ክትጅምር ትኽእል ሳልሳይ ነገር ከዓ ኤሌክትሪሽያን ፕላምቢንግ እዚ ሕጂ ምሳሌ 6 ወርሒ ትምሃር እሞ ደን ኣብ ስራሕ ይዋፍሩኻ ደን ትቲኬትካ ምስ ረኸብካ ናትካ ቢዝነስ ክትጅምር ትኽእል እዚ ከዓ ከስረካ ይክእልኒ ትኸስረሉ ነገራት የብልካን ናይ ኢሚግሬሽን ኮንሳልታንት እዚ ከዓ እንታይ እዩ እቲ ኣፕሊኬሽን ምምላእ እዩ ኣፕሊኬሽን ምምላእ ከዓ ክሳብ ክንደት ይኮነን እዚ ክዕውተካ ክእል ሕጂ እንታይ ኣሎ ስለምንታይ ኢና ዘይንዕወት ንሕኢልካኒ ማይክ ኣብ ኢታሊ ንምሳሌ ሕጂ ክነግረካ ሓንቲ እንታይ ትብለንሲ ሓበሻሲ 3 ትውልዲ ኢና ኸይና 4 ትውልዲ ገይርና ቻይኒዝ 15 ዓመት እዮም ገይሮም ካብ ዝመፁ ኩላ ተቋፃፂሮም እቲ ናይ ቢዝነስ ኣብ ኢታሊ ዘሎ ሓበሻ ግን ብፃውዕቲ ዝቁፀሩ ጥራዮም እቶም ቢዝነስ ዘለዎም ኢላትኒ ሕጂ ስለምንታይ ኢና ንፈርሕ እንታይ ከካልእ ሽግር ኣለና ንምሳሌ ኣብ ምንታይ ኢና እቲ ግዜና ነጥፍኦ ዘለና ንሕልካኒ 8 ሰዓት ኮፍ ኢልና ከነዕልል እንተደኣ ንሕልፊ ኮይና ደን ኣብ ቢዝነስ ኣይንዕወትን ኢና ትምህርቲ ክንቀስም ፍልጠት ክንቀስም እንተደኣ ዘይንኽእል ኮይና ኣብ ቢዝነስ እውን ክንዕወት ኣይንኽእል ኢና ስለዚ ፍልጠትን ትምህርትን ንኩሉ ሰብ مرحبا مباركس أعطانا كوميرشال كنا أعطينا just give me 1 second I'll go back to you تمليسي okay sure مباركس جيبولدو حجون جيبولدو يدلهم سانا بقتصالي بزعبا كوميرشال انفستمنت ويدما كوميرشال كما يجيك انفست قبر من بالكما بزعبون يشتي تمرتاوي دخوني استكبرنا مالتيو مو جيبولدو كوميرشال كمان أنا اللي هبدو لنا حزبنا بكمو يلي هبدو له نيشتيس كده حن إرمياو متهاوكا انتهي commercial investment ويدما commercial real estate هو commercial investment انتهي مايك يحسب لمثالي توم هابتامات خاب 1 مليون كساب 100 مليون كده زلهم انتهي أمزقورو تبورتفوليو ناتهم diversify قورو web sectors invest go اليوم عب commercial investment invest go diversify ما تفتفل عليه يقومتوا ما تاريخ آخر دارنا diversify ስለዚህ commercial ምሳሌ እንታይ ዘጠቃልል commercial ምሳሌ shopping plaza warehouse office buildings ወይ ከዓ residential building خمون هوتيلز موتيلز زيادة كلهم commercial building يعني ولا بزعدي ولا بأوروبا ولا أفريقيا ولا بساوث أمريكا الجزي invest قبل خلوه صبوا return لهم دي مثالي حزبنا هم تزبركا قربات له invest قبل أب commercial investment in fact هذا حولنا لحجي حنتي shopping plaza 10 حدا خفل زلوا 10 حدا دكانات زلوا مشيت أقربوا له حجي 4 مليون نحطت لنا 4 مليون نحطت لنا إتزجز خي كم يقدر كواليفايز قبل الكاني البنك خيريو 5 أنت الأسرح زي بلو ويكاب سعوت زي بلو 5% غام تعلو
انت لا توتالي وحاله 100 شهر دي 100 شهر عمل تخبر انت لا خوينو كاب 20% حساب 30% و 40% داون بيمنت تقبر على معناتي مجي سلمنتاي كوميرشالز انفست تقبر تسب بزح تودر له እዩ ኣብ ኤሮፓ ኣብ ኖርዝ ኣሜሪካ ብዙሕ ትርፊ የብሉን ግን ብዙሕ ኣፕሳይድ ኣሎ ኣፕሳይድ እንታይ ማለት እዩ ድሕሪ ዓመት ድሕሪ 2 ዓመት ብዙሕ ይውስኽ እሞ ብዙሕ ትርፊ ገብር ሕጂ ዝሓውሎ እቲ ዝገዝኦ ኣይነግርካኒ ኮንፊደንሻል እዩ ግን እንተ ዳ ብ4 ሚልዮን ሸይጥናያ ብሚልዮናት ገንዘብ ገይሩሎ ማለት እዩ እዚ ከዓ ብ2 ዓመት ማለት እዩ ኣብዚ ክልወካ ኣለዎ ብቁዕ ዝኾነ ገንዘብ ኣኩም ዓይነት ኢንቨስትመንት ሕጂ ብምኒሞም ብዝወሓደ ስካብ ክንደይ ክልወካ ኣለዎ ትብል ስኻብቲ ሙያ ስለ ዘለኻ ክሳብ 2 ሚልዮን ሚኒመም ካብ ሓደ ክሳብ 2 ሚልዮን ክልወካ ኣለዎ ግን ኣብ ኣፍሪካ ሪኢኻ ኣብ ኣፍሪካ ሕስር ዝበለ እዩ ሕስር ዝበለ ክኸውን ከሎ ከዓ ትትርፉ እውን ፅቡቅ እዩ 1 ሚልዮን ከተዋፍር ከለኻ ኣብ ኣፍሪካ ብዙሕ መክሰብ ኢኻ ትገብር ምክንያቱ እቲ ሌበር ቺፕ እዩ እቲ ቦታ ቺፕ እዩ ኩሉ ቺፕ ስለ ዝኾነ ብዙሕ ገንዘብ ክትገብር ትኽእል ኢኻ ከምኡውን ኣብዘን ካሪቢያን ኣይላንድስ ንሕርክና ብዙሕ ግዜ ከይደ ኣለኹ ናይዚ ኢንተረስት ናይ ኮመርሻል ኢንቨስትመንት ኢንተረስት ስለ ዘለኒ እውን ኣፀቢቐ ጠይቀ ኣለኹ ኣብዘን ካሪቢያን ኣይላንድስ ሳውዝ ኣሜሪካ ብዙሕ ከይደ ኣብኡ ንምሳሌ ከም ኣፍሪካ እዩ ግን ካብ ኣፍሪካ ዝሓሸ ትርፊ ከዓ ትረክበሉ ኢኻ ምክንያቱ ፃዕቂ ህዝቢ ስለ ዘሎ እቲ ኢንቨስትመንት ከዓ ብዙሕ ገንዘብ ስለ ዘይብሉ እቲ ሰብ ኣብኡ ዝቕመጥ ብዙሓት ኢንቨስተር ስለ ዘይብሎ ክትዕወት ትኽእል ኣብኡ ግን እንታይ ኣድልየካ ቋንቋ ኣድልየካ ስፓኒሽ ክትመሃር ኣለካ እንተ ኣብ ሳውዝ ኣሜሪካ ትኸይድ ኮንካ ወይ ከዓ ኣብተን ኣይላንድስ ክትከይድ ትኽእል ኮንካ ግን ኣብ ኣፍሪካ ኢኻ እቲ ህዝብና ሕጂ ንምሳሌ ኣብ ኡጋንዳ ጥራይ ኢንቨስት ይገብር ኣሎ ግን ብዙሓት ኣፍሪካን ካንትሪስ ከዓ ኣለዉ ሃብታማት ኣብ ዌስተርን ኣፍሪካ ንሕርኬትካ ኦይል ኣለዎን ሚነራልስ ኣሎ ሕጂ ኣብኣተን ኬድካ ኢንቨስት ክትገብር ከለካ ብዙሕ ትርፊ ክትገብር ትኽእል ኢኻ ስለዚ ኮመርሻል ኩሉ ግዜ እቲ ኢንቨስትመንት ብዙሕ ፍልይ ትረክበሉ ኣብ ኣፍሪካ እዩ ኣብዚ ግን ኣፕሳይድ እምበር ኣብ ወርሒ ትረክበሉ ብዙሕ ትርፊ የለን ምክንያቱ ሕጂ ንምሳሌ እዛ ዝብለካ ዘለኹ ኣብ ማርኬት ነውፃእ ዘለና 30,000 እቶት ኣለዋ እቲ ወፃኢ ከዓ እቲ ዕዳኻ ከፊትካ ገሊኣ ከፊትካ ቁሩብ ኢኻ ትገብረላ ግን እቲ ኣፕሳይድ ወይ ከዓ እቲ ዋጋ ዝውስኸሉ ብዙሕ እዩ ዓንቶይ ቁርትለይ ደይተንከፍናያ ነይራ መይቢ ምዛ ናይ ኮመርሻል ክትተኣሳሰር ትኸውን እያ ኣብ ገዛውቲ ገዚኦም ናይ ምክራይ ወይ ድማ ኣፓርትመንት ገዚእኻ ናይ ምክራይ ስጋብ ክንደይ ወስተልካ ኮታስ እዚ እውን ምስ ቢዝነስ ተኣሳሰረ ስለ ዝኾነ ኣለዎ ኣሕዋትና ሃውስ ድዩ ኣፓርትመንት ገዚኦም ድዩ ኣብ ከምኡ ዓይነት ክኣቱ ደለየ ሰብ ከ እንታይ ትብል ንምክራይ ማለትካ ዲኻ ክካሪዎ ንምሳሌ ሕጂ ኣፓርትመንት ዝነበሮም ሰባት ነይሮም ኣብ ዘለናይ ዓዲ ኣምፕሩሹር ኣብ ነወዛ ኣሜሪካ በዓል ኣሜሪካ ኣለዎ ኣብ ኤሮጳ እውን ክፍተን ከኣሊ ሜቢ ሲስተም ፍሪ ይብል ክኸውን በዓል ኤሮጳ ግን ኣብ ከምዚ ዓይነት ኣታዊ ኣለዎ ዶ ስጋብ ክንደይ ገንዘብ ኣድልየካ ናብኹም ዋፈር ንሕ ኮይኑ ሰብካ ሕጂ ኣታዊ ብዙሕ ኣለዎ ሕጂ ንምሳሌ ሎ እዚ ግዜ እዚ ኣብ ካልጋሪ ዝንቕመጡ ዘለና ብተኽራይ ብዙሕ ይወስኹ ዘሎ ብዙሕ ትርፋ ትረክበሉ ትኽእል ኣብ ኤሮጳ እውን ብዙሕ ትርፋ ትረክበሉ ትኽእል ኢኻ ኣብ ኣፍሪቃ እውን ብዙሕ ትርፋ ትረክበሉ ትኽእል ኢኻ ሕጂ ገዛ ንኸተካረኸብ እንታይ እዩ ከመይ ጌርካ ኣተካር ቀሊል እዩ ገዛ ክራይ ከመይ ጌር ዋላ ብቲ ሕማቅ ግዜ ንምሳሌ ኣብ ሕማቅ ግዜ እቲ ገዛ ክራይ ክወድእ ከሎ እንታይ ካ ትገብር ኣድቨርታይዝ ሳይን ከዓ ሳይን ሕጂ ንምሳሌ ኣብ መንገዲ እዚ ካሬ ካብቲ ሜን ሮድ ኣብኡ ከም ሳንድዊች ቦርድ ጌርካ ኣድቨርታይዝ ትገብር ተሓላፊ መንገዲ ይርኦ ማለት እዩ ኣብ ሬንት ፋስተር ዝበሃል ኣሎ ዌብሳይት ኣብኡ ተውፅኦ ነቶም ሪልተር ከዓ ንሕሪብካዮም ኣብቲ ናታቶም ዌብሳይት ከዓ የውፅዎ ኣብ 4-5 ንሕራ ውፅኢኻ ንምሳሌ ሓደ ፎርሹ ትረክብ ኢኻ ስለዚ ወላ በቲ ሕማቅ ግዜ ክትብሎ ትኽእል ካልኣይ ነገር ከዓ ኤርቢኤንቢ ዝበሃል ኣሎ እዚ ኤርቢኤንቢ እንታይ እዩ ዌብሳይት ذات كان تي جزها خكاريو مثالي تي جزها 4 خفل 3 خفل نهار اللي كان مثالي ببخفل تكاري تغيري هان individuals السمانية كاريكا اير بي ان بي قلنا عاتمكم مشين كتكفلوا ميها قل بزح ترفت ركب مثالي
كم هوتيل أيكونن أو أتيخان أتكاشبو مانيخا تنسلاون حال السومن أيكيرو الكانيوم كساب توص أيكيرو الكانيوم جن تترفين مثلا حنت خف 28 حكوينو مثلا الخفري قدامي 4 تتخفلون توم اير بي ان بي كوميشن مالتي مو حجي أب كم زي حجي بزحات على أخواتنا أب هاوس بفلاي ذبوزو حقينو رأيني مثلني كاب كل تيو بهاوس تزمر حيش أو هاوس حجي جزاء اللي كان نجن خلاص جزاء خير أنت كتعطي ماله اوكي كلاي جزاحت جزء نحرريخا كم كراي تتكاين مالتي هو كم تتكاين وتتكاين مثالي حجي مزار بزح نحرقوينو مورجيج بروكرز وي بانك اخذ خيل ساتهم كرايتيريا ناتاتهم كنا بروخايم تايتا كم زليكا أوكي بزح زين نحرر ليكا مقعدة بزح تزي ليكا then كلاي جزاء نحرقوين 10% كاب 10% حساب 25% هذا متخليها 10% يتمنوا تقوم تتخيل قوم ميكات جزت هذا الشجر يلقى ولا عسرت جزاهم كتوني تخيل Thank you very much. I think Gabe, I think مبزحتو كابر جيرنا لنا مثلني تقولوا اللي كاخم ريلتر أب بزنس أب كوميرشال أب بزنس ده هابكا نسبنا نشتي رو أتوبو أبكم عند فيلد ويكاخ جزء دليا بزنس كساتر زلية تليو أدلك بكاي. هو حجة أنا انتاي بالمسلكة نزي حزبنا مخرج دلي كل جزء تجورو نجر بزنس كتنقل على كان المثال حجي بزنس كتجزخ لها نحن كل تمي تشحت تفخونك حالي شحن لو غيرك تكفل عليك مخنياتو انت دا بزنس حال زي جزيخة أو حالك دخول كخيري خبون فلتت تمرتي كل جزء أب بزنس يحق زكاي كونفيدنس زكاي بزنس كتجزخ لها كم كل عينة سرح خدكم تخيلها أبتدخام ترخبر بجزيها أب جوجل كيركا موتيفيشنال موتيفيشنال زي برا تتحكى سمع لك إذا كله تتحزن جريمه كله تقبر لك ترى أنا مثال حجي حدا ريستوران تولي جروسري ستور نحن كيف كلام مثالي كرك مكاي أبتدخمون دي إذا هم سكيركا موتيفيشنال تو كل تسمى ذن تبلا بلا خمالتي إذا كله تقبر لك كالاي نجر كا ماركتينج اند سيلز كله هذا كايلا لك فلتون سب موسيون تراكتوري لك نخلو ختم مال لك نخلو كتر كدور لك مالتي سلازي زي كالاي نجر با مچرش تخان تخل الذي دفرت أبيتالهم زول كوها ريسك تيكر ريسك تيكر تكون على كارت الله هو 4 شغل تحليفهم هو شايف حجي بعصرت حمش ساعة تتوقع تأثيرهم سلازي تعلال قدف أبقى نقرأ هم مالتي أما تشرش ساخ زارو زدن مايك نخلي عمتات نزي كوميونيتينا إريترا أبقال غازلو أجيل كابنسا نحن كوميونيتي خاخم لي إنفورميشن هيب كان خاخم إنفستيجيتيف جورناليست كونكا حجخا أبدنا إرنا راديو آتي خاخم زعمسلي إنفورميشن كتير كلها تم حلال كلها هزبنا بطعم مسكنك مخاخيت خفرك ما عندي سلازي سي بطعم مسكنك keep it up مرحبا كبرتها هابل يغني لي يجيب حوي برو معتي مرحبا برحمة اوكي ثانك يو تشاو